ዘመለስ ህወቶም ብመንፈስ ዝሓድ
ከየለን ከመእግዚአብሔር ጎይታ ወጁና ውእዮና ይለበይቃርታ አገር እጽሞ ቦታ ሆይነ የናፈቀካ አገር እጽሞ ሕይወት ሆይነ የድየካ ليتاي كتفت حالي من الفسلات تدسسي أدرق تصموب وتقويني ينافقك أدرق تصموب وتقويني ينافقك أدرق تصموب وتقويني يديك ليتاي كتفت حالي من الفسلات تدسسي أدرق تصموب وتقويني ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ደጊምና ነዚ መዓልቲ እዚ ክንዲ ዝሃበና እናመስገና ኣብ ቅድሞዎ ቀሪብና መዓልትና ክባርኸልናን ክቅድሰልናን ኣብ ኩሉ ምንቅስቓስና መዓልታዊ ስራሕና ርከባትና ብመንፈስ ቅዱስ ተመሊና እግዚኣብሔር ዝማኸሉ እግዚኣብሔር ዝመርሖ እግዚኣብሔር ዘብርሃሉ ብብርሃን ክርስቶስ እንጓዓዘሉ ፀጋ ክህበና ኣብ ቅድሞኡ ቀሪብና እዚ ንግሆ እዚ ምእንቲ ነፍሲ ወከፍና ናብ እግዚኣብሔር ኣምላኽ ምእንቲ ዝሓመሙን ምእንቲ ኣብ ሽግር ዝርከቡ ኣሕዋትናን ኣሓትናን ክነወፍዮም ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሔር ኣምላኸይ ስለ ዝፈጠርካኒ ናብ ክርስትና ስለ ዝፀዋዕኻኒ በብዓይነቱ ብሁድን ስውርን ረድኤትካ ስለ ዝሃብካኒ በዛ ለይቲ ሓሊኻ ክሳብ እዋን እዚኣ ስለ ዘብፃሕኻኒ እመስግነካ ኣለኹ። ኦ ጎይታ በዛ መዓልቲ እዚኣ ክሕዝነካ ካብ ዝኽእል ኩሉ ሓሊኻ በታዕቢ ሕያውነትካን ምሕረትካን ንዓኻ ብዘሕጉስ ፅቡቅ ግብሪ ጥራይ ከም ዝርከብ ትገብረኒ ምእንቲ ናይ ፍቑር ወድኻ መድሓይን ናይ የሱስ ክርስቶስ ርፋት ናይታ ኣደ ወድኻ ድንግል ማርያም ዝኾነት ናይ ሓላውየይ መልኣኻ ማለድነ ስጋ ዝለበሰ ዘለኣለሞ ቓልካ ዝመሃረኒ ጸሎት እናደገምኩ ናባኻ እቐርብ ኣለኹ። ኣቦና ኣብ ሰማይ ትነብር ስምካ ይመስገን መንግስትኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን መግቢዕ ዕለትና ሎሚ ሃበና ዝበደልናካ ይቕረበለልና ንሕና እውን ንዝበደሉና ይቕራ ከም እንብል ኣብ ፈተና ይተእትወናን ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ ኣያሜን። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሄር ምሳኺ እዩ ካብ ኣንስቲ ዝተባረክኺ ናይ ከርሲ ክፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን። ንኽበርኩም ኣሕዋትን እውን ደጊምና እግዚኣብሄር ኣምላኽና ነዚ መዓልቲ እዚ ንዝሃበና እናመስገና ምስ ዳዊት ኮይንና ናብ እግዚኣብሄር ኣምላኽና ዘለና ፍቕሪ ዘለና ኣምልኾ ዘለና ውዳሴ ክንደግመሉ እሞ እግዚኣብሄር ምስጋናናን ውዳሴናን ተቐቢሉ ኣብዚ መዓልቲ እዚ ኩሉ ፀጋታቱ ብፀጋታቱ ክሽልመና ኣማለድነት እታ ኖና ቅድስት ድንግል ማርያም ዝኾነት ኣደናን መማልዲትናን እግዚኣብሄር ዝሃበና ኣብኣ ክንምሕፀን ብኣኣ ክንምራሕ ናብኡ ክንቀርብ እምበኣር ናይ ሎሚ ንጸሎትና ዝሕግዘና ፍቕሪ እግዚኣብሄር ንኽሓድረና ዝሕግዘና ብመዝሙር 63 ክንጅምር
ኣቂድሙ ቀሪብና ኦኣምላኽ ንስኻ ኣምላኸይ ኢኻ ኣንግህ እደልየካ ኣለኹ ኣነ ናትካ ጥምኢ ኣሎኒ ከምቲ ደረቕን ንቑፅን ምድሪ ማይ ዝፀምእ ኣነ ንኣኻ ሃረር ብለካ ኣለኹ ኣብ መቕደስካ ሓይልኻን ክብርኻን ክርኢ ሃረር ብል ኣለኹ ምሕረትካ ካብ ሂወት ይበልፅ እዩ እሞ ከመስግነካ እየ ብሂወተይ ክሳዕ ዘለኹ ከመስግነካ እየ ኣዳወይ ናባኻ ኣልዕለ ክፅሊ እየ ነፍሰይ ከም ብስብሕን ናንጉዕን ትፀግብ ኣነ ከዓ ብመዝሙር እልልታ ክመስግነካ እየ ኣብ ድቃሰይ ከለኹ ዝክረካ ለይቲ ብምልእታ ብዛዕባኻ እናነቓሕኩ ኣሓስብ ከም ሬድያተይ ንስኻ ኢኻ ኣብ ትሕቲ ፀላል ኣኽናፍካ ኮይነ ድማ ብሕጎስ ብሓጎስ ዝምረልካ ኣነ ናባኻ ሕቆፍ ንስኻ ከዓ ብየማኒትካ ትድግፈኒ እቶም ንዓይ ኣምላኽ ከምህለል ከለኹ ፀሎተይ ስማዕ ነዛ ሂወተይ ካብ ፀላኢ ፈሪሃላ ኣለኹ እሞ ኣድሕነኒ ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ኣብ ደረቕ ፅሙቕ ቦታ ኮይነ የናፍቐካ ኣብ ደረቕ ፅሙቕ ቦታ ኮይነ የናፍቐካ ኣብ ደረቕ ፅሙቕ ሕይወት ኮይነ የድየካ ተስፋ ዘይበሉ ዓይለይኻ ደቂመ ከየሕለሉ ዓይለይኻ ካብቶም ተፀረብከይ ንዳሕደኻ ኣብኩሉ መንገይ ኣብ ደረቕ ፅሙቕ ቦታ ኮይነ የናፍቐካ ኣብ ደረቕ ፅሙቕ ሕይወት ኮይነ የድየካ ንቅልሕንቅሊተይ ክትፈትሓለይ መንፈስካ ክተደስ ምስ ኣድረቕ ፅሙቕ ቦታ ኮይነ ይናፍቐካ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣቦና ናይ ዝነብር ስምካ ይመስገን፣ መንግስትኻ ትምጻእ፣ ፈቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረበለልና፣ ንሕና እውን ንዝበደሉና ይቕረ ከም እንብል ኣናዋድነና ከመይ መንግስቲ ሓይልን ክብርን ንዘለኣለም ናያሜን። ሰላም ናዓኺ ኦማርያም ፀና ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርሲ ክፍረዮስ ከዓ ዝተባረኸ እዩ። ኦ ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ጸሎት ሃይማኖት ሃዋርያን ደረስዎ ኣመን ብእግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ጎይታና ኢየሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቱ ካብ ሞት ተንስአ ናብ ሰማይ ዓረገ ኣብየማኒቲ ኩሉ ዝኽእል እግዚኣብሔር ኣቦ ተቐመጠ ድሓርውን ንዘለውን ንዝመቱን ክፈርድ ይመፅእ። ኣምን መንፈስ ቅዱስ ቅድስ ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሙታን ትንሳኤ ናይ ዘለኣለም ሂወት ኣሜን።
ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትና ናይ መላ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ምእንቲ ስቓይ ዝመሎ ሕማማቱ ንዓናን ንመላ ዓለምን መሓረና። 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 ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትናን ናይ መላ ዓለምን ናይ ብዙሕ ዝፍቶ ወድኻን ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኦ እግዚኣብሄር ንስኻ መርመርካኒ ከምኡ እውን ፈለጥካኒ ዝገብሮ ዘበለ ኩሉ ትፈልጥ ንሓሳበይ ካብ ርሑቕ ተስተውዕሎ ክዓዩ ከለኹ ክዕርፍ ከለኹ ትርኢ ንብዘሎ ተግባራተይ እውን ኣፀቢቅካ ትፈልጦ ኢኻ። ኦ እግዚኣብሄር ቅድሚ ምዝራበይ ነቲ ክብሎ ዝደለኹ ኣቐዲምካ ትፈልጦ ኢኻ እሞ ንናይ ነፍሲ ወከፍ ምህለላን ተቐቢልካ እቲ ዝደልየና ፀታ ክትህበና ንልምነካ ኣለና። ምእንቲ ስቓይ ዝመሎ ሕማማቱ ንዓናን ንመላ ዓለምን መሓረና። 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 ኦ ዘለዓለማዊ ኣቦ ምእንቲ ካሕሳ ሓጢያትናን ናይ መላ ዓለምን ናይ ብዙሕ ዝፍቶ ወድኻን ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኦ እግዚኣብሄር ብምሉእ ልበይ የመስግነካ ኣለኹ። ኣብ ቅድሚ መላእኽቲ ከዓ መዝሙር ምስጋናን እዝምረልካን ኣለኹ። ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ። መፀዋዕኹኻ መለስካለይ ብሓይልኻ ኣበርታዓኒ። ዝኸበርኩም ኣሕዋትን ሓትን ኣብዘን ዝስዕማ ፀሎት እውን እግዚኣብሄር ኣምላኽና ንኩሉ ሽግራትናን ፀገምናን ብፍላይ ከዓ ንኩሎም ኣሕዋትናን ናሓትናን ብዝተፈላለየ ሕማም ንዝሳቀዩ ዘለዉ እግዚኣብሄር ኣምላኽና መንፈስ ቅዱሱ ልኢኹ ንብምልኦም ክበፅሖምን ከፀናንዖምን ፍቓዱ እንተኮይኑ ከዓ ፈውሱ ክልእኸሎምን ፅላሉ ከይፍለዮም ከተባብዖም ብተስፋ ከም ዝመላለሱ ክገብሮም ነፍሲ ወከፍና ብሓሳብ ናብ እግዚኣብሄር ኣምላኽና ኣፍቲ ጸሎትና ናብ መንበረ ታቦቱ ናብ ቤት መቕደሱ
ናብ ሕቕፉ ነቕርቦም ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ኦ ዘለዓለም ኣቦ ምእንቲ ካሕሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሄር ሰናይ እዩ እሞ ኣመስግንዎ፣ ምሕረቱ ንዘለዓለም እዩ ንኣምላኽ ኣማልኽቲ ኣመስግንዎ። ምሕረቱ ንዘለዓለም እዩ ንጎይታ ጎይቶት ኣመስግንዎ፣ ምኽንያቱ ምሕረቱ ንዘለዓለም እዩ። ኣብዚ ጸሎት እዚ እውን እግዚኣብሄር ኣምላኽና ብሓቂ መሓሪ ሰናይ ኣምላኽ ፈቃር ኣምላኽ ምዃኑ ኣሚንና ንኹሉ እቲ ኣብ መዓልታዊ ህይወትና ኣብ ቅድሚ እግዚኣብሄር ንእግዚኣብሄር ዘይሕጉስ ዝገበርናዮ ነገራት ዋቦይ ዝገብርዎ ይፈልጡን እዮም እሞ መሓሮም እናበለ ዝምሕር ኣምላኽ ስለ ዘለና ምሕረቱ ንሕተት ኣብ ቅድሚኡ ንቕረብ። ኦ እግዚኣብሄር ኣቦይ በዲለካ እየ እሞ ብሓልየትካን ፍቕርኻን ምሕረትካን ይቕረ በለለይ ብዝተሓደሰ መንፈስ ህይወተይ ንዓኻ ዘገልግለሉ ዝኽተለሉ ዘምልኸሉ ምስክርነት ዝህበሉ ጸጋ ሃበኒ እናበልና ኣብኡ ንቕረብ። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ኦ ዘለዓለሞ ኣቦ ምእንቲ ካሕሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና ኢየሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኣብ ውርደትና ዘክረና ምሕረቱ ንዘለዓለም እዩ። ካብ ጸላእትና ኣናገፈና ምሕረቱ ንዘለዓለም እዩ። ንኹሉ ፍጡር ዝምግብ እዩ ምሕረቱ ንዘለዓለም እዩ። ንኣምላኽ ሰማይ ኣመስግንዎ ምሕረቱ ንዘለዓለም እዩ። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና።
ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይትመውት ንዓናን ንመላ ዓለምን መሓረና። ኦ ጎይታ መሓረና። ኦ ክርስቶስ መሓረና። ኦ ጎይታ መሓረና። ኦ ክርስቶስ ስምዓና። ኦ ክርስቶስ ጽምበለና። ኦ ሰማያዊ ኣብ ኣምላኽ መሓረና። ኦ መድሃኒ ዓለም ወልደ ኣምላኽ መሓረና። ኦ መንፈስ ቅዱስ ኣምላኽ መሓረና። ኦ ድስላሴ ሓደ ኣምላኽ መሓረና። ኦ ካብ ከርሲ ኣብ እትፍልፍል ምንጪ ምሕረት ኣምላኽ መሓረና። ኦ ዘይትብጻሕ ምስጢር ምሕረት ኣምላኽ መሓረና። ኦ ናይ መለኮት ዝለዓለ መግለጺ ምሕረት ኣምላኽ መሓረና። ኦ ካብ ምስጢረ ስላሴ እትፍልፍል ምንጪ ምሕረት ኣምላኽ መሓረና። ኦ ብኣእምሮ ሰብን መላእኽትን ዘይትምርመር ምንጪ ምሕረት ኣምላኽ መሓረና። ኦ ናይ ኩሉ ህይወትን ታሕጓስን ምንጪ ምሕረት ኣምላኽ መሓረና። ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን። ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን። ኦ ብስጉ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ ንእመን። ኦ ካብ ርሑቕ ቁስሊ ልቢ ኢየሱስ ዝወሓዝካ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተሓቆርካ ምሕረት ኣምላኽ ኣባኻ ንእመን። ኦ ንቅድስ ቤተ ክርስትያን ዝመስረትካ ምሕረት ኣምላኽ ኣባኻ ንእመን። ኦ ንምስጢረ ጥምቀት ዝሰራሕኻ ምሕረት ኣምላኽ ኣባኻ ንእመን። ኦ ብጎይታ ኢየሱስ ጌርካ ተዝድቐና ምሕረት ኣምላኽ ኣባኻ ንእመን። ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን። ኦ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ኣባኻ ንእመን። ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን። ኦ ካብ ሓዊ ገሃነም ነፍሳት ትስውረና ምሕረት ኣምላኽ ኣባኻ ንእመን። ኦ ብመላእኽቲ ትድነቕ ብቅዱሳን ከዓ ዘይትጭበጥ ምሕረት ኣምላኽ ኣባኻ ንእመን። ኦ ኣብ ኩለን መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእመን። ኦ ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ታሕጓስና ምንጪ ምሕረት ኣምላኽ ኣባኻ ንእመን። ኦ ካብ እምንቲ ናብ ህላዌ ፀውሕኻና ምሕረት ኣምላኽ ኣባኻ ንእመን። ኦ ንዘሎን ንዝመፅእን እትሽልም ምሕረት ኣምላኽ ኣባኻ ንእመን። ኦ ንኹልና ናባኻ ዘተምቃና ምሕረት ኣምላኽ ኣባኻ ንእመን። ኦ ንኹሉ ተስፋ ዝቆረፀ ልቢ ተፀናንዕ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላምን ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ብዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢአት ዓለም እትድምስስ በጊዕ እግዚኣብሔር ይቕረ በለልና። ኦ ሓጢአት ዓለም እትድምስስ በጊዕ እግዚኣብሔር ስምዓና።
ኦ ሓጢኣት ዓለም እትድምስስ በጊሕ እግዚኣብሄር መሓረና። ኦ ምሕረትካ ደረት ዘይብሉ መዝገብ ርሕራሕኻ ዘይውዳእ ዘለዓለሞ ኣምላኽ ኣብ ፅንኩር እዋናት ክንዲ ትውዓት ምስኣንን ተስፋ ምቑራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስ ፍቓድካ መታን ክንሓድር ቆላሕታ ሕያውነትካ ናባና ምለስ ምሕረትካ እውን ኣብዝሓልና ኣሜን። ስብሓት ንኣብን ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ንወልዱ ንዘለዓለም ዓለም ኣሜን። ዝኸበርኩም ኣሓትን ኣሓትን እግዚኣብሔር ኣምላኽና ዘብፃሕናዮም ጸሎት ተቐቢሉ ንነፍሲ ወከፍና ልየና ጸጋታ ክህበና ብጸጋታቱ ክሽልመና ፍቕሩ ንመላለሰሉ ሓይሊ መንፈስ ቅዱሱ ክልእኸልና ሕጂ እውን ኣብኡ ቀሪብና ናይ መዓልቱ ቃል ኣምላኽ ክነስተንትን እምበኣር ንቓል ኣምላኽ ከም ማርያም ብትሕትና ንኽንቅበል ንኽንሰምዕ ኣብ ልባትና ቃል ኣምላኽ ብሓይሊ መንፈስ ቅዱስ ሰንጢቑ ልባትና ክሓድር ጉዕዞና ክመርሕ ብርሃን ኮይኑ ንነፍሰ ወከፍና ንገዛ ርእስና ኣብርሂና ንኻልኦት ምስክር ብርሃን ህይወት እንኾነሉ ጸጋ ምእንቲ ክህበና እምበኣር እግዚኣብሔር ኣምላኽና በዚ ናይ ሎሚ ቓል ክበጽሓና ነፍሲ ወከፍና። ኦ እግዚኣብሔር ኣምላኽ ንቓልካ ክሰምዕ ዝሰምዕ ኣእዛንን ልብን ሃበኒ እናበልና ኣብኡ ክንቀርብ ምስ ዳዊት ኮይንና ቃልካ ንስጉምተይ መብራህቲ ንመንገደይ ብርሃን እዩ መብፅዐይ ክፍፅም እየ ነቲ ቕኑዕ ትእዛዛትካ ድማ ክዕልዎ እየ እናበልና እምበኣር ንቓል ኣምላኽ ልባትና ክነሳናዱ እግዚኣብሄር ኣምላኽና ይሓተና ኣሎም። ካብ ወንጌል ማቴዎስ ምዕራፍ 15 ካብ 13 ስጋብ 16 ንስኻትኩም ንምድሪ ጨው ኢኹም፣ ጨው መቐረቱ እንተጥፈኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተዘይኮይኑ ዝጠቕሞ የብሉን። ንስኻትኩም ንዓለም ብርሃን ኢኹም፣ ኣብ እምባ ዘላ ከተማ ክትክ ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ክበርህ ኣብ በረኻ መቐመጢኡ ተንብሮ እምበር ኣብ ትሕቲ ከፈር ክተንብሮ ኣይተብርሆን ኢኻ። ከምኡ ከዓ ነቲ ፅቡቅ ገብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ
ብርሃንኩም ኣብ ቅድሚ ሰብ ይብራ። ዝኸበርኩም ኣሕዋተይ ኣሓትን እምበኣር መድሓይና የሱስ ክርስቶስ ሎሚ ንነፍሲ ወከፍና ንስኻትኩም ጨው ምድሪ፣ ንስኻትኩም ጨው ኣሕዋትኩም፣ ንስኻትኩም ብርሃን ናይ ኣሕዋትኩም ኢኹም እናበለ ንነፍሲ ወከፍና ብቓሉ ኣብ መዓልታዊ ህይወትና ጨው ምድርን ብርሃን ኣሕዋትናን ብርሃን ዓለምን ክንከውን ይሕድመና ኣሎ እሞ እግዚኣብሔር ኣምላኽና ነዚ ጸሎት እዚ ነዚ ቃል እዚ ክነስተንትን ከለና ንነፍሲ ወከፍና ሓላፍነቱ የሰክመና ከም ዘሎ ተረዲእና ንሕና ጨው ምድርን ብርሃን ዓለምን ንክንከውን እግዚኣብሔር ንሓግዘና። ኣብ ጸሎት ክንፅመድ ኣብ ጸሎት እግዚኣብሔር ክነስተንትን ንዕደም ኣለና። ጎይታና ኢየሱስ ክርስቶስ ኣብዚ ምዕራፍ እዚ ብፍላይ ካብ ቁፅሪ 1-12 ዘሎ ብዛዕባ ትምህርቲ ብፅእና ድሕሪ ምሂሩ ካብዚ ናይ ሎሚ ቃል 13-16 ዘሎ ብምሳድ ደጊሙ ትምህርቱ ንነፍሲ ወከፍና የመሓላልፈልና። ንስኻትኩም ንምድሪ ጨው ኢኹም፣ ጨው መቆረቱ እንታኣጥፈአኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተዘይኮይኑስ ዝጠቕሞ የብሉን። ዝኸበርኩም ኣሕዋትን ኣሓትን ኣብዚ ናይ ሎሚ ወንጌል እምበኣር መድሓይና ኢየሱስ ክርስቶስ ሓደ ንጹር ርዱእን ዝኾነ መንነትን ተልእኾን ሓላፍነት ናይ ማሕበር ኣመንቲ ወይ ከዓ ናይ ነፍሲ ወከፍና ተልእኾን ፀዋዕታን ይምህረና። ጨው ከም እንፈልጦ ጨው ምግብና ከይባላሾ ይሕግዝ። ብተወሳኺ ልዕሊ ኩሉ ንምግብና መቐረት ጣዕሚ ይህቦም። ከምኡውን እቲ መልእኽቲ ወንጌል ቃል ህይወት ቃል ክርስቶስ ከምቲ ዝግባእ ኣብ ህይወትና እንተተቐቢልናዮ ንኩሉ ኣብቲ ምድራዊ ጉዕዞና ዘጓንፈና ነገራት ትርጉም መቐረት ይህቦ፣ ንህይወትና ተስፋ ይኾኖ። ስለዚ ጨው እምበኣር ንዓና ነፍሲ ወከፍና እቲ ቓል ኣምላኽ እዩ። ንሕና ኣመንቲ ክርስቶስ እውን ከምኡ ክንከውን ይግባአና። ልክዕ ከምቲ ጨው ኣብ መንጎ ኣሕዋትና ኣሓትናን ብተግባራትናን ብህይወትናን ብምስክርነትናን መቐረት ንህብ ኣመንቲ ኮይንና ክንርከብ የድሊ። ንስኻትኩም ንምድሪ ጨው ኢኹም ይብለና። እዚ ፀዋዕታ እዚ ሎሚ ንነፍሲ ወከፍና ይህበና ኣሎ። ንስኻትኩም ንምድሪ ጨው ኢኹም እናበለ ንኣገልግሎት ይፅዋዓና፣ ንምስክርነት ይፅዋዓና። እዚ ሓደ ካብቲ መሰረታዊ ፀዋዕታና እዩ። ንዓለም ጨው ኮይንና ክንርከብ፣ ጨው መቆረቱ እንታኣጥፈአኸ ብምንታይ ይምቅር? ንሕና ኣገልግሎት ንፅዋዕ። እዚ ሓደ ካብቲ ፀዋዕታና እዩ። ንቅድስና ቅድስና ኣሕዋትናን ዝተፀዋዕና ኢና ብሰንኪ። ስለዚ ጨው ዘይምዃንና ኣብ ካብ እግዚኣብሔር ኣምላኽና ከይንርሕቕ እምበኣር ጎይታና የሱስ ክርስቶስ መልእኽቱ ብሰማዕቱ ተቐባልነት ወይ ብቐሊሉ ንክርድእዎ ከዓ እቲ ኣብ መዓልታዊ ህይወትና እንጥቀመሉ ነገራት ከም ጨውን ብርሃንን ዝኣመሰለ ተጠቂሙ መልእኽቱ የመሓላልፍ። ጨው ንገዛ ርእሱ ኣይነብርን እዩ። እንታይ ደኣ ነቲ እንምገቦ ምግቢ መቐረት ንክህብ? ብርሃን ንገዛ ርእሱ ከብርህ ኣይነብርን እዩ። እንታይ ደኣ ንዓና መገድና ከብርሃልና? ስለዚ ንሕና ከም ኣመንቲ ክርስቶስ ከም ሃዋርያት ክርስቶስ ንገዛ ርእስና ኢልና ክንነብር ኣይግባአናን። እንታይ ደኣ ንኣገልግሎት ኣሕዋትናን ኣሓትናን ንኣሕዋትና ብርሃን ንምዃን ምክንያቱ ሓጎሶምን ምክንያት ድሕነቶምን ንምዃን ዝተፀዋዕና ኢና። ብዙሓት ነቲ ዝተቐበልናዮ ብርሃን ክርስቶስ ኣብ ትሕቲ ከፈር ክነቐምጦ ንርከብ ንኸውን። ገለ ከዓ ብክፉት መንፈስ
ነቲ ዝተቐበልናየ ብርሃን ክንምስክር ኣብ መዓልታዊ ህይወትና እንሰርሕ ሰባት ክንከውን ንኽእል ኢና። ገለ ከዓ ነቲ ቃል ኣምላኽ ነቲ ጨው ብርሃን ክርስቶስ ከም ዝግባእ ተቐቢልና ግን ከዓ ብፍልጠትናን ትዕቤትናን ሃብትናን ተታሊልናን ኣብቲ ዕቤት እንመላለስ ነቲ ቃል ኣምላኽ ኣብ ምዝራዕ እውን ብትዕቢት እንዘርእ ክንህሉ ንኽእል ኢና። ንሕና ነቲ ናይ ኣሕዋትናን ህወትናን ብትሕትና መቐረት ክንህብ ጨው ክንከውን ዝተፀዋዕና ኢና። ቅድሚ ብቓልና ብተግባራትና ብህወትና ክንነብሮ ዝተፀዋዕና ኢና። ጨው መቐረቱ እንታኣጥፍአኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተዘይኮይኑስ ዝጠቕሞ የብሉን፣ ንወላሓንቲ ዝጠቕሞ የብሉን። ኣባል ቤተ ክርስቲያን ኣብ ኣገልግሎት ቤተ ክርስቲያኑ ኣብ ተልእኾ ቤተ ክርስቲያኑ ዘይፅመት ልክዕ ከምቲ መቐረስ ዘይብሉ ጨው ይኸውን። ስለዚ ንሕና እምበኣር ብሓቂ መቐረስ ዘለዎም ሰባት ኮይንና ክንርከብ እግዚኣብሄር ኣምላኽና ኣብ መዓልታዊ ህይወትና ንክሕግዘና ብመንፈሱ ክመርሓና ንቓል እግዚኣብሄር ከምቲ ዝግባእ ልባትና ክንከፍተሉ ይፅዋዓና ኣሎ። እግዚኣብሄር ኣምላኽና እምበኣር በዚ መዓልቲ እዚ ብሓቂ መገልገልቲ ኣምላኽ ክንከውን፣ ጨው ኣምላኽ ክንከውን፣ ብርሃን ኣሕዋትና ክንከውን። ጎይታና የሱስ ክርስቶስ እዚ ፀዋዕታና እንታይ ምዃኑ ንምምሃር ዝጥቀመሉ እምበኣር እዚ ኣብ መዓልታዊ ህይወትና ጨውን ብርሃንን ንሕና እውን ሎሚ ብርግፅ ደጊምና ክነስተንትኖም ከለና ነፍሲ ወከፍና ኣነ ንሓወይ ንሓፍተይ ጨው ክኸውን ከምቅር ብርሃን ክኸውን ምስክርነት ክህብ ዝተፀዋዕኹ እየ ኢልና ክንክእል ክንዕጠቕ የድልየና። ንስኻትኩም ንዓለም ብርሃን ኢኹም፣ ብብርሃን ንመላለስ። ንስኻትኩም ንዓለም ብርሃን ኢኹም፣ መብራህቲ ኣብ ቤት ንዘሎ ኩሉ ምእንቲ ኸብርህ። ኣብ በረኻ መቐመጢኡ ተንብሮ እምበር ኣብ ትሕቲ ኸፈር ክተንብሮ ኣይተብርኾን ኢኻ። ኣብ እምባ ዘላ ኸተማ ክትክወል ኣይከኣላን እዩ። ስለዚ ኣሕዋት መድሓኒና የሱስ ክርስቶስ ሎሚ እውን ደጊሙ ናይ ነፍሲ ወከፍና ፀዋዕታ እንታይ ምዃኑ ብንፁር ይምህረና ኣሎ። ንሕና ጨው ምድሪ ኢና፣ ንሕና ብርሃን ናይዚ ዓለም ክንከውን ዝተፀዋዕና ኢና። ኣነ ንዓለም ብርሃን እየ፣ እቲ ዝስዕበኒ ከዓ ብርሃን ህይወት ክረክብ እምበር ብፀልማታይ ክኸይድን እዩ ኢሉና እዩ መድሓኒና የሱስ ክርስቶስ። ስለዚ ከምቲ ሓደ መስትያት ናይ ቤተ ክርስቲያን ነቲ ጭራ ፀሓይ ተቐቢሉ የንፀባርቆ ወይ ዘንፀባርቕ ዝተፈላለየ መልክዕ ከዓ ዝህቦ ንሕና እውን ነቲ ብርእሱ ብርሃን ዝኾነ ክርስቶስ ተቐቢልና ነቲ ብርሃን ክርስቶስ እነንፀባርቕ ኣመንቲ ክንከውን ዝተፀዋዕና ኢና። ጨውን ብርሃንን ምዃን ማለት እምበኣር ሓላፍነት ዘሰክም እዩ። ሓደ ኣማናይ እቲ መቐረትን ብርሃንን ናይ ወንጌል ናብ ካልኦት ከመሓላልፎ ኣለዎ። እንተኾነ መጀመርታ ንሱ ባዕሉ ወንጌል ንህይወቱ መቐረት ከም ዝሃቦ፣ ህይወት ከም ዝሃቦ፣ ተስፋ ከም ዝሃቦ፣ ድሕነት ከም ዝሃቦ፣ ኣብ ጉዕዝኡ ብርሃን ከም ዝኾኖ ሕያው መስካሪ ኮይኑ ክርከብ ዘለዎ። እቲ መቐረት ናይ ወንጌል እንተጥፊኡ እቲ መብራህቲ ይጠፍእ፣ ኣብ ፀልማት ይመላለስ። ከምኡ ከዓ ነቲ ፅቡቅ ግብርኩም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ይብለና። ስለዚ ኣሕዋተይ ስለዚ ንኣሕዋት ኣሕዋትን ነቲ ፀጋ ብርሃን እግዚኣብሄር ዝተቐበልናዮ ንኣሕዋትና ብርሃን ክንህብ ኣለዎ። እንተዘይኮይኑ ከምቲ በዓል ሓደ ምክሊ ተቐቢሉ ዝቐበረ እሞ ኣብ መጨረሻ ብእግዚኣብሄር ዝተኾነነ ንኸውን። ቤተክርስትያን እውን ኣብ ብርሃን ኣህዛብ ብፍላይ ኣብ ፍቕዲ 33 ንሕና ነፍሲ ወከፍና ብጥምቀት ዝተልእኾ ከም ዘለና ትምህረና። እምበኣር ከስ ኩላቶም ምእመናን እቲ መለከታዊ መደብ ድሕነት ናይ ኩሎም ሰባት ኩሉ ግዜን ኣብ ሙሉእ ዓለምን ምእንቲ ክበፅሕ ንክሰርሑ ልዑል ሓላፍነት ኣለዎም እናበለት ሓላፍነት ተሰክመና ቤተክርስትያን። ቀፂላ ምእንቲ እዚ ኣብቲ ናይ ቤተክርስትያን ናይ ድሕነት ምግባራት ከከም ክእለቶም ከከም ፀዋዕቶኦም ከከም ኩነታቶም
ግዜኦምን ብትግሃት ንኽሳተፉ መንገዲ ይኸፍተሎም ትብል ኣብ 35 ቀፂላ ቤተክርስትያን ከምቲ ምስጢራት ሓዲስ ኪዳን ህወትን ሃዋርያነትን ምእመናን መግቢ ኮይኖም ናይ ሓዲስ ሰማይን ሓዲስ ምድሪ ምልክት ዝኾኑ ከምኡ ከዓ ምእመናን ንሃይማኖቶም እምነት ብዝመልኦ ህወት ብዘይ ምጥርጣር ክነብርዎ እንተደኣ ተረኪቦም ናይቲ ብተስፋ ዝፅበይዎ ነገራት ብቋዕታ በሰርቲ እምነት ይኾኑ። እዚ ብምስክርነት ህወትን ብቓልን ዝስበኽ ወንጌል ከዓ ወይ ብስራት ክርስቶስ ብናይ ዓለም ሓፈሻዊ ኩነታት ስለ ዝፍፀም ዝተፈላለየ ሓይልን ውፅኢትን ኣለዎ እናበለት ሓላፍነት ተሰክመና። ስለዚ ንሕና ሎሚ ኣብ ቅድሚ ኣምላኽ ከምቲኣ ፅቡቅ ግብርኩም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራ፣ ምስክርነት ናይ ብርሃን፣ ምስክርነት ናይ ቅድስና፣ ምስክርነት ናይ ሰናይ ተግባር፣ ናይ ፍቅሪ ተግባር፣ ናይ ምሕረት ተግባር፣ ናይ ምሕዳግ ተግባር ግበሩ። እዚ ምስ ትገብሩ እቲ ኣብ ሰማይ ዘሎ ኣቦኹም ብኣሕዋትኩምን ኣሕዋት ኣሓትኩምን ክምስገንን ክውደስን እዩ እናበለ ቃል እግዚኣብሄር ሎሚ ጎይታና የሱስ ክርስቶስ ንፅቡቅ ግብሪ ብርሃን ክንከውን ጨው ናይ ኣሕዋትና ክንከውን ይዕድመና ኣሎ እሞ እግዚኣብሄር ነዚ ክሕግዘና ኣብ ቂንኡ ክንቀርብ። ስለዚ ኣብ መዓልታዊ ሂወትና እዚ ፅቡቅ ግብሪ ኣብ ሂወትና ከንፀባርቕ እዚ እቲ ናይ ሓቀኛ ሃዋርያት ህወት ወይ ናይ ነፍሲ ወከፍና ምስክርነት ክንህቦ ዘለና። እዚ ሓቂ ናይ ወንጌል ናብ ኩሉ ክነብፅሖ ክንዕጠቕ ይግበኣና። ተስፋ ዝቆረፀ ሰብ ሓውና ሓፍትና ምክንያት ተስፍኡ ክንከውን፣ ኣብ ሓዘን ዝርከብ ሓውና ሓፍትና ክነፀናንዖ። ንሕና ድሮ ከምተቐዲምና ናይ ቤተክርስትያን ኣብ ብርሃን ኣህዛብ 33-35 ዘንበብናዮ ንሕና ድሮ ብጥምቀትና ነዚ ብርሃን እዚ ተቐቢልና ኢና፣ ፈሊጥና ኢና፣ ኣስተማቒርና ኢና። ስለዚ ነዚ ሓቂ እዚ ኣብ ኩሉ ንክበፅሕ ናይ ነፍሲ ወከፍና ፀዋዕታ እዩ። ነፍሲ ወከፍ ኣብ ትሕቲ ሓንቲ ፀሓይ ወይ ብርሃን ክመላለስ ክንዕጠቕ ይግበኣና። ምክንያቱ ባህሪ ናይ ፀዋዕታና ብመሰረቱ ምስክርነት ስለ ዝኾነ ብርሃን ዘይብሉ ህወት ፀልማት ይኸውን። ስለዚ ብርሃን ህወትና ከዓ ክርስቶስ በዕሉ እዩ። ክርስቶስ ዘይብሉ ህወት ከዓ ፀልማት ይኸውን፣ ብርሃን ኣብየላን። ስለዚ ብዙሓት ኣሕዋትና ብርሃን ወንጌል ዘድልዮም፣ ብርሃን ተስፋ ዘድልዮም፣ ብርሃን ምስክርነት ዘድልዮም ኣለውና። ህወትና ብርሃን ወንጌል ክምራሕ እሞ ንኣሕዋትና ከዓ ብርሃን ክንህቦም ጨው ኮይንና ናይ እምነቶም ኮይንና ክንርከብ እግዚኣብሄር ንነፍሲ ወከፍና ማለድነትና ቅድስት ድንግል ማርያም ይሓግዘና። ስብሃት ንኣን ንወልድን ንመንፈስ ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለን። ሰሙኤል ማርያም ማደናይ ትልዑል ጽላ
ታቦቱ ንሙሴ በትሪኺን አሮን በይብናይ ሳሙኤል ማርያም ይቅማደናይ ትልዕውን ረኅራሒም ምሕረትን እዮ ኪዳንኪ ከምሃል ሓልሳ ፍቕሪ እዮ ልብኺ ረኅራሒም ምሕረትን ኣስብናይኺ ريحة حين عراتك